ብስራት ካብ ዙላ ቲዩሽን ሰንተር ትካልና ዙላ ቲዩሽን ሰንተር ብዝሰመዮ ደቅና ድሕሪ ትምህርትና ይክፍለ ጊዜ ሰዓታቶም ማትስ እንግሊሽ ሳይንስ ከምኡን አይቲ ዝመሃርሉ ማለት ሓገዝ ዝረኽብሉ ማእከል ከም ዝኸፈተ ብሓጎስ ይበስር ዙላ ቲዩሽን ሰንተር ወጋና ኣዝዩ ርትዓውን መነባብሮ ሕብረተሰብና ብስደት ኣብ ግምት ዘእተወን እዩ ዙላ ቲዩሽን ሰንተር መማህራና ኣብዚ ዘለናዮ ሃገር ምስ ተማሃሮን ምስራሕ ከማልእዎ ዝግብኦም ረቋሒታት ኩሉ ዘማልኡ ብቋዓት መማህራን እዮም ዙላ ቲዩሽን ሰንተር እምበኣር በዚ መደባትና ቅዱሳት ዝኾንኩም ቤተሰብ ዝያዳ ሓበሬታ በዛ ኣብ ታሕቲ ጽሒፍናልኩም ዘለና ቴሌፎን ብምድዋል ኢሜል ብምግባር ወይ ድማ ናብ ኣድራሻና ብምምጻእ ክትውከሱና ብትሕትና ንዕድም ዙላ ቲዩሽን ሰንተር ዙላ ማእከል ሓገዝ ትምህርቲ ንደቅና ዕላማና ኣብ ስደት ብኹለንትናኡ ብቑዕ ዝኾነ ወለዶ ሕብረተሰብና ምርኣይ ብድሓን ንጹ ናብ ዙላ ቲዩሽን ሰንተር